مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إن ترادوت تقرب مدبيا سلام كما يتوعلو كبرات تخطاتلتنا لمقنا أب محبراوي مراخبيتات إثيوبيا نيرترا زهبكو أفلطو هاجرنت كسحبو إلى زبل زينا كقاو حكأنيو كومو مقبار يكأل ديو أي كألن وطيت كألو وديو إلنا قدم محتاتنا بقندو إذا زينازي مسرت ألو وديو زبل حتو كنملس قدن يخون فدرالاوي منغست إثيوبيا كساب زادق غزيا بعلي عبل علي إرترا زهبكو أفلطو هاجرنت كسحبو أيبلن إذا خقاو حزقاني زينا كاب حانتي أب أديس أباباز مدبرا هورن ريفيوز تسميت معكن زينا استوسديو أب هورن ريفيوز تصحف صحف إثيوبيا نيرترا زهبتو أفلطو هاجرنت نمسحبو كتحسبلو ألوا إزبل أزي هورن ريفيوز تبهد تكال بجوجلة تنتنتن كإلاتات بوليتيكان زقامة معكن زيناي اتجوجلة بمنغستي كم زيوننن بنتعنت كم زسرحن يخاز قلت سلامتاي نا إرترا هاجرنت أب حتى ملكت أتيو انتيلنا دما أبتي تزرقي حزر صحف كنرخبو نخيلينا نساتهم يبلو إرترا كم هاجر زقصرا بقعت يبلان نابنت أبتم 4 أعنود ناي مونتفيديو وعل دخمتات اللوا بقع زخونة منغستاو قرصي يبلان نصر زخونة دوبات أيتوننن كتسالنت قصر حزبا دروتيو أبناي وصاي زمدناتاتون زጭበት أكايدا يبلان እዚ خزرزرن كله منغستي إرترا وتهدراوي منغستيو نابنت قبو مرجع أيكايدن وحسنت مسالات أيهبن اتا هاجر حيال هاجراو وتدرنا اللوا ولقاو حرنت زيغاتات كا دروتيو أبناي وصاي زمدناتات اتا هاجر سلام أب مزراغيا تنطف نابنت نزتفالاليو أب إثيوبيا زركبو حيلتات تعتقن تدغاغفن سلازي إرترا ني إثيوبيا كم حدقا زرئي بوليتيكا مختال دوك سابزي بلد منغست إثيوبيا نزي أب لعل استزرزر مرميرو نحطو هاجرنت إرترا كفتشو كم زلوو محتنتا يقرب أب هورن ريفيو زلوو كإلاتاتن تنتنتن بوليتيكا ساينساوي مرتوع لنا بمباليوم نمنغست إثيوبيا حدا نايقزعيو كهبو زفتنو زلو منغست إثيوبيا كوم إلكم صحافو إلوهم ديوم أبز أوان كوم زبلو زلو ولاس بنتعنت كابر اسوميوم نزي صحفاس فيرمو زبل حتو اخل مرتعو سلازيله اذن تنيل كام ملسخ تركب اي كالن ابز اوان سرعتات بلصقنان هجدفن اب متفنان سلازلو جن منغست إثيوبيا نزي صحف كم عبي صقم وي جيجا كريئيو وي سقم تخوسديو إلنا اي نغمتن ازي مدبرو اب አዲስ አበባ ገይሩ اب 2021 ንስተመስረተ ሆርን ሪቪውስ ተባህለ ትካል اب ቀርነ አፍሪካ ንፖለቲካዊ ጸጥታውን ዲፕሎማሲያውን ጉዳያት አልዒሉ ብምትንታንን ምርምር ብምግባርን ጽሑፋት ዘስፍር ትካል እዩ ምንጭ ናይቲ ለመቀነ ከዛርብ ዝቀነ መስሓብ አፍልጦ ሃገርነት ኤርትራ ኸኣ እዚ ኣብ ኢትዮጵያውያን ዓብ ጸገም ፈጢሩ ዘሎ ነገር እቲ ኣብታ ሃገር ዘሎ ፖለቲካዊ ትረኻይ ሓያሎ ኢትዮጵያውያን ኤርትራ አካል ኢትዮጵያ ከም ዝነበረት ብሰናይ ድሌት ናይ ኢትዮጵያ ኸኣ አፍልጦ ሃገርነት ከም ዝረኸበት ይኣምኑ እቲ ሓቂ ግን ካልእ እዩ ኣብ ኣፍሪቃ ዘለዋ ሃገራት ወላውን ንኢትዮጵያ ሓዊስካ ብመግዛእታዊ ዶባት ዝቆማ እየን ኢትዮጵያ ባዕላ ዝሓንፀፀቶ ዶባት የብላን ዶባት ኢትዮጵያ ብእንግሊዝ ኢጣልያን ፈረንሳን ዝተሓንፀፀ እዩ ስለዚ እዛ ናይ ሎሚ ኢትዮጵያ ውፅኢት ናይ ኣውሮጳውያን ናይ መግዛእቲ ታሪኽ እያ በዚ መሰረት ኩለን ኣብ ትሕቲ መግዛእቲ ዝነበራ መግዛእታዊ ዶባት ዝነበረን ሃገራት ኣፍሪቃ መሰል ሃገርነት ኣለወን ኤርትራ ኸኣ ንነዊሕ ዓመታት ኣብ ትሕቲ ኢጣልያ ስለ ዝነበረት ሕንፁፅ መግዛእታዊ ዶባት እውን ስለ ዝነበራ ድሕሪ ምብቃዕ መግዛእቲ ኣውሮጳውያን ብቐጥታ ሃገር ክትከውን ይግባኣ ነይሩ እዚ ግን በቲ ኣብ ኣርባዕታት ዝነበረ ፖለቲካዊ ፀገማት ክግበር ኣይተኻእለን ጉዳይ ኤርትራ ናብ ውድብ ሕቡራት ሃገራት ምስ ተወስደውን ኤርትራ ንግዚኡ ናይ ባዕላ ባይቶን ካልእ መንግስታዊ ቅርፅን ሒዛ ብፌደሬሽን ኣብ ትሕቲ ኢትዮጵያ ክትጸንሕ እዩ ተወሲኑ እምበር ሃገር ኣይኮነትን ኣካል ኢትዮጵያ ኣይተባህለን ኢትዮጵያ ንህዝቢ ኤርትራ ኣፍትያ ኣብቲ እዋን ረፈረንደም ኣካይዳ ምርጫ እንተትህቦሞ ህዝቢ ኤርትራ ኸኣ ኢትዮጵያዊ ኢሉ እንተዝመርፅ ነይሩ ሎሚ እቲ ታሪኽ ካልእ ምኾነ ንጉስ ኃይለ ሥላሴ ግን ንውዕል ፌደሬሽን ቀዲዱ ብምድርባይ ኤርትራ ሓንቲ ክፍለ ግዝኣት ናይ ኢትዮጵያ ከም ዝኾነት እዩ ኣውጁ
እዚኡ ከዓ ዓብ ፀገም ዝወለደ ነዚ ዘይፍትሓዊ ውሳነ ሕቡራት ሃገራትን ናይ ሃይለ ስላሴ ስጉምትን ንምቅዋም ዘንቀዱ ኤርትራውያን ብሓይሎም ሃገር ምስ ሰርሑ ኤርትራ ትበሃል ሃገር ልክዕ ከም ኩለን ኣብ ኣፍሪቃ ዘለዋ ሃገራት ሃገር ምዃና ንዓለም ኣፍሊጣ እቲ ኣዝዩ ኣገዳሲ ነገር ኣብ 1993 ብሕጋዊ ረፈረንደም ኤርትራ ሃገር ከም ዝኾነት ብህዝባዊ ምርጫ ኣብ ቅድሚ ተወከልቲ ማሕበረሰብ ዓለም ስለ ዝተረጋገፀ እዩ ካብኡ ንድሓር ኤርትራ ሃገር ኣይኮነትን ኢሉ ክምጉት ዝኽእል ኣካል ከቶ የለን ኤርትራ ልኡላውነታ ዘረጋገፀት ነፃ ሃገር እያ ከምቲ ሆርን ረቪው ዝበልዎ ንዞባ ቀርኒ ኣፍሪቃ ትርብሽ እንተላ ምናልባት ብኣህጉራዊ ደረጃ ኣብ ልዕሊኣ ማዕቀብ ክወርድ ይኽእል እዩ ዘይጋታታ ይጭቆኑ እንተለዉ ከዓ ነታ ሃገር ዝመርሕ ዘሎ ስርዓት ብግህሰት ሰብኣዊ መሰላት ክሕተትን ናብ ፍርዲ ክቐርብን ክግበር ይከኣል እዚ እውን ዘይተገብረ ኣይኮነን ኣብ ልዕሊ መሪሕነት ህግደፍ እገዳታት ዘኒቦም እዮም ብጉዳይ ግህሰት ሰብኣውነት እውን ዘይተዓፅወ ክስታት ኣለዎም ከምኡ ስለ ዝኾነ ግን ኤርትራ ሃገር ኣይኮነትን ምባል ኣይከኣልን ነዚ መንግስቲ ኢትዮጵያ እውን ኣጸቢቑ ይፈልጦ እዩ ስለዚ ብዕሊ ክዛረበሉ ዝደፍር ኣይመስለናን ህዝቢ ኢትዮጵያ ግን ንዘለዓለም ኣብ ተስፋ ካብ ዝነብር እቲ ሓቀኛ ታሪክ ሃገሩ ክንገሮን ዝመጽእ ወለዶ ከዓ ንቑኑዕ ታሪክ ኤርትራን ኢትዮጵያን ፈሊጦም ከዓብዩ ካብ ሕጂ እንተዝስራሓሉ ጽቡቕ ምኾነ መለስ እዩ ተጋጊዩ ኢሳያስ እዩ ንኤርትራ ካብ ኢትዮጵያ ፈሊዋ እምበር እቲ ህዝቢ ንኢትዮጵያ እዩ ዘፍቅር ኤርትራ ሓደ መዓልቲ ክትምለሰና እያ ዝብሉ ዕላላት ይስምዑ እዮም ኢትዮጵያውያን ኣይተገዛእናን ጥራሕ ምባል እንተዘይኮይኑ ሃገሮም ብመግዛእታዊ ዶባት ደው ከም ዝበለት ኣይፈልጡን ግዳ ሓቂ ህዝቢ ኢትዮጵያ ግርም ቀቢጹ ነይሩ እዩ አብይ አሕመድ ናብ ስልጣን ምስ መፀን ምስ ኢሳያስ ፍቅሪ ምስ መስረትን ግን ብዙሓት ኢትዮጵያውያን ንፖለቲካ ምድማር ልክዕ ኤርትራ ምስ ኢትዮጵያ ትሕወሰሉ ኣጋጣሚ ገይሮም ተረዲኦም ነይሮም ሓደ ኢና ተደሚርና ኢና አብይ ዝመርሐና ዓሰብ ክንማቐሊና ዝብሉ ሓረጋት ከዓ ንተስፋን ሃንቀውታን ኢትዮጵያውያን ሰማይ ከም ዝዓርግ ገይርዎ ኤርትራ ሶማሊላንድ ወይ ታይዋን ኣይኮነትን ኤርትራ ልክዕ ከም ኩለን ሃገራት ልኡላውነታ ዘረጋገፀት ምልእቲ ሃገር እያ ብሰንኪ ምልካዊ ምሕደራ መሬት ስቃይ ሲኦል መንእስያት ኮይና ኣላ ዶ እወ ኣብ ጉዳይ ዲሞክራሲን ሰብኣዊ መሰላትን እታ ሃገር ከቢድ ፀገማት ኣለዋ ምናልባት ኣብ ሓፂር እዋን ለውጥ እንተዘይመፅውን ሕማቕ መጻኢ ክህልዋ ይኽእል እዩ ኤርትራ እታ ዝተኸልከለት ገነት